መን እቲ? እዋ። ሕጂ ኸ መን እዩ? መን እዩ መፂኡ? እዋ። ኣላባ። ክኾነለይ ኢለ ሓዳር ፈቲነዮ፣ ወሊደ ክስዕም ጾር ኣቦይ ከብርዮ። ቤተሰበይ፣ ቤተሰባ ኣብዛ ጸባብ ገዛይ ተኣኪቦም ተኣጒዶም በዚሖም መከራይ። ቤተሰበይ፣ ቤተሰቡ ኣብዛ ጸባብ ገዛይ ተኣኪቦም ተኣጒዶም በዚሑ መከራይ። ስቕ ኢልካዩ ናተይ ነገር፣ ስቕ ኢልካዩ ሕረር ኩምትር። ስቕ ኢልካዩ ናተይ ነገር፣ ስቕ ኢልካዩ ሕረር ኩምትር። ደሞዘይ ቁንጣሮ፣ ሽግረይ ግን ካዕቦ፣ ቤተይ ቤት ዕግርግር፣ ሰላም ዘይርከቦ። ሓደ ኸይድ፣ ሓደ መጽእ፣ ዕረፍቲ ስኢነ፣ ዝሓዳረይ እዚ ገዛይ ዕዳጋ እምበር ኮነ። ሓደ ኸይድ፣ ሓደ መጽእ፣ ዕረፍቲ ስኢነ፣ ዝሓዳረይ እዚ ገዛይ ዕዳጋ እምበር ኮነ። ኣይ፣ ኡይ፣ ወደይ ማዓረይ። ኡይ፣ ኡይ፣ ኣቲ ተቐረጽኩ። ኡይ፣ ኡይ፣ ኡይ። ኡይ፣ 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 ሕጅስ ነኺስኒ። ኡይ፣ ሕጅስ ነኺስኒ፣ ነኺስኒ። ኣቲ ምሕረት ዘይትገድፍና፣ ስኒ ዘይብሉ ቆልዓስ ከመይ ኢሉ ክነኽሰኪ? ኡይ፣ እንታይ እሞ ፈሊጠ? ኡይ፣ እንታይ እሞ ፈሊጠ? በጃኺ ንእሽተይ ከዕርፍ። ከይደቀስኩ እየ ሓዲረ። በጃኺ ንእሽተይ ክድቅስ። ኣታ ከመይ ጌርካ እሞ ክድቅስ? ኣታ ኢዱ ሕሊፉ እኮ እየ ሕርር ኣቢሉ ዘቕምጦ ዘሎ። ኡይ፣ ኡይ፣ ኡይ። ኣነስ ኣብ ምንታይ ክኣትወልኪ? ዋ፣ ምሕረት፣ ኣነ እኮ ፍረ ነብሲ እምበር ማህፀን የብለይ። ተሰኪመልካ ዶ፣ እንታይ ዶ በይ ዶስ ሽንጫር ዶ እናበልኪ ንዓይ ኣይተሕምምኒ። ኣበይ ክስከመልኪ? ኣብ ጁባይ? ወይስ ጥንሲ ኣብ ዘንቢል ሒዝካዮ ዕንክሊል ዝበሃል ኮይኑ እዩ ኣብ ዘንቢል ሒዘዮ ዕንክሊል ክብለልኪ? ኣታ ክንደይ ክዛረብ ኢኻ ዘይትገድፈኒ? ዘይትገድፈኒ ግን ቃንዘይ ዘይተኽእለኒ ዘይትገድፈኒ። ዋይ። ኡፍ። ኣንቲ ሜርሰይ፣ ኣይ። ኣልሜኖ ከምዘን ደርሆ እንቋቑሖ ትሓቑፊ ነይርኪ ተትኾኒ፣ ሓቒፈ ቁሩብ መብርኹኺ። ኣነ ሕጂ ግን ኣብዚስ እንታይ እየ ከብርየኪ ዝኽእል? እንታይ እየ ከብርየኪ ንገርኒ። ስዩም፣ ስዩም ስቕ በል። ስቕ በል እብለካ ኣለኹ፣ ኣይኮነን ነዚ ቆልዓ ኣቦ ክቕይረሉ እየ። ስኢልካይ። ኣንቲ ምሕረተይ፣ ህድእ እሞ በሊ፣ ህድእ በሊ። ኣስተንፍሲ እሞ ክልተ ግዜ፣ ሁፍ በሊ እሞ። ስምዕኒ ምሕረተይ። ንስኺ እኮ ፋልማይኪ ኣይኮነን። ኣብዚ ጎረቤትና ዘላ ሰበይቲ ረኣያ። ሽዱሽተ ፈርያ ኣእውያ ኣይትፈልጥን። ንስኺ ግን ገና ቦኳር ትመስሊ፣ ኣብ ካልኣይኪ ብኣውያት ርእሰይ ኣናዊጽክኒ። እንታይ በዲለኪ? ኣታ ጥዕና ኣለካ እምበር ዶ ርእሲ ኣለካ እዩ ንስኻ? እምበር ዶ ርእሲ ኣለካ እዩ? ርእሲ? ክንዲ ሓምሓም እንተኾኑ። ርእሰይ ርኢኺ ዶ ኣይኮንክን ተመርዒኽኒ? ርእስኻ ገለ ዓይነት ስማርት ኢልኪ ዶ ኣይኮንክን ተመርዒኽኒ? ርእስኻ እዩ ንዓይ ልበይ መሲጥኒ፣ ልበይ ሃሪሙኒ ዶ ኣይኮንክን ትብልኒ ነርኪ? ኣብ ሕጹነይ 100 ግዜ ትደጋግምያ ነበርክን እዛ ዘረባ? ተጋግየ ስዩመይ። ተጋጊ? ተጋጊ፣ ተጋጊ፣ ተጋጊ። ኣነ ንዓኻ ክምርዖ ከለኹ ሰብ ኢለ ጋውና እየ ተመርዕየ። ሓቆም እዮም ከምኡ እዮም ኢሎምኒ። ከምኡ ኢሎምኺ? መን ከምኡ ኢልኪ? ጋውና ተመርዒኺ ኢሎምኺ? እወ ኢሎምኒ። መን ከምኡ ኢልኪ? ንዓሽ ጋውና ኢሎምኒ? መን እዩ ከምኡ ኢልኪ? ቀልጢፍኪ እዛ መልሲ ንገርኒ። መን እዩ ከምኡ ኢልኪ? ማማ ከምኡ ኢላትኒ እታ። ብኣግኡ ጋውና ምዃንካ ፈሊጣትካ ነይራ። ርእሲ ተዝህልወካ ጋውና ተዘይትኸውን ነይርካ፣ ጥንስቲ ሰበይቲ እናረኣኻ ንመእወይት ኣይምበልካንን። ወይ ስዩም ዘይሰምዖ ዘይብልካ። ንዓይስ ጋውና ኢላትኒ? ሰዳ እምበር፣ ሰዳ እምበር፣ ሰብ ደይሂቡካ ዕድልካ እምበር። ስዩም ግርማ ዓዲ ኢላ ኣዴኺ ክሳብ ትርህጽ ከም ዘይደረፈትለይሲ ንምሸቱ ጋውና ኢላትኒ? ኣነስ ጋውና? ጋውና እወ። ጋውና ተዘይትኸውን ዶ ጥንስቲ ሰበይቲ እናረኣኻ ንመእወይት ምበልካኒ? ጸጸኒሑ እኮ እዩ ዝገርመኒ ዘሎ። መድህን ገጃፍ እግርሲ ንዓይ ጋውና ክትብለኒ? ኣታ ነታ ኣደይ ዲኻ? ንዓ እወ። ባዕላ ትፈልጥ። ኣዴኺ እኮ ካብ ነብሰይ ኣይትበልጽን እያ። ደሓን ከርእያ እንዴ? እዋ፣ እንታይ ክትገብራ? ናፊቕናኪ ኣለና። ሓማተይ መዓረይ፣ ንዕ ብጽሕና ኢለ ናብዛ ኣየር ኣስሪረ ከምጽኣ እየ። ብድሕሪኡ ልክዑን መልክዑን መን እዩ እቲ ጋውና ኣፍልጥኒ ኢለ ኣየር ኣሰቒለ ደርሶ መልሶ ክሰዳ። ክመልሳ እየ ንዓዳ። ዶ? በል ነጊረካ ኣለኹ፣ ብመድሂነይ ከይትመጸኒ። ኣታ ዘይትምህሩና፣ ያ ግደፉና በጃኹም ኣደቅሱና፣ ስደትና ክእሉና። ስቕ በልካ ተስኻ ኣብ ገዛይ መጺኻ ኣይትረብሸኒ። ኣየለን ስቕ ኢልካ ንበር፣ ኣይኮነን ከኣ ህይወትካ ምራሕ። እንታይ ማለትኪ እዩ ምሕረት? ገዛ ሓወይ ገዛ እዩ ዘይኮነን? ዶስ ናይዚ ጥንሲ እዩ ቀጨውጨው ዝብለኪ ዘሎ? ኣይምልከተካን እዩ፣ ዝኾንኩ ኣይምልከተካን እዩ። ኣብ ገዛ ገዛይ ደስ ዝበለኒ ይግበር። ኣየለን ኣድልየካ ንበር፣ ኣይኮነን ከኣ ሻሕ በል። ሻሕ በል ኣይተምጽእ ምሕረት ነብሲ። ዝበላዕኩሉ ገዛ ገዲፈ ደኣ ናበይ ሻሕ ክብል? እሞ ናይ ነብሰ ጾራት ግጥሚ ኣላትኒ ዶ ከንብበልኪ? ብዙሕ እዩ ዘለኒ ናይ ነብሰ ጾራት። ቶማስ፣ ስርዓት ጌርካ ደቅስ፣ ኣፍ ኣፍ ኣይትመልሰላ ንሜሪሰይ። ኣብኡ መጺኻ ይረግጸካ። ሞጥማጥ። ኦይ፣ ጽቡቕ የለኹምን። እናዳ ንቅስ መኖም ይጠኒሱ እኮ ምርዳእ ኣቢና። ናትካ ኸኣ ኣብ ስነይ ነኺሰያ ኣለኹ፣ ናይዚኣ ጋውና። ክንረአ ኢና። ኣታ፣ ትድቅስ እያ ዘለኻ? ዋታ ምሳኸ? ኣንታ ምሳኻ ይዛረብ ዘለኹ? ስዩም! ስዩም! ኣታ ምሳኻ እንዴ? ዋታ? ወይ፣ ከረይከ። ኣንታ፣ ኣንታ፣ ወረከ። ወይ፣ በስመ ኣብ መንፈስ ቅዱስ። ኣንታ ደቅስካ ጽናሕ። ዋይ፣ ኣነ መድህንሲ ንዓይ ጋውና ትብለኒ? ጸጸኒሐ ክዝክሮ እኮ እዩ ዝገርመኒ ዘሎ። ሓማት ሓናት ክብልኦ ደኣ ሓቂ እንድዩ። ወይ ኣነ፣ ወይ ኣነ ስዩም። ባባ፣ ከመይ ውዒልካ? ቢንያም ወደይ፣ ደሓን እየ፣ ደሓን ከኣ ኣይኮንኩን። ግን ብዙሕ ሓቂ ሓይሽ ደሓን እየ። ደልየካ ኢልካኒ ነይርካ፣ ደሓን ዲኻ? ኣንታ ቢንያም ወደይ፣ ሓደ ነገር ከተማኽረኒ ደልየ ነይረ እሞ፣ ከተማኽረኒ ነገር ግን ልዕሊ ዓቕምኻ ከይከውን ፈሪሐ። የዕልለኒ እምበር ኣታ ባባ፣ ዝኽእል ከኣ ዓቕሚ ይሕግዘካ። ኣታ በዚ ዕድመ እዚ ደኣ ኣነ ክሕግዘካ እንድዩ ዝግባእ ነይሩ፣ ግን ኣይገበርኩዎን፣ ሓሚቐ ኣቦኻ። እንታይ ጸገም ኣለዎ ኣታ ባባ? ገንዘብ ጥራሕ ኣይትበለኒ እምበር ዝደለኻዮ ክሕግዘካ እየ። በቃ እሞ ከማኽረካ ሕሸኒ። ገለ ውሽጠይ ዝረበሸኒ ነገር ኣሎ እንድዩ ቢንያም ወደይ፣ ከማኽረካ በቃ። ኣጆኻ ባባ፣ ኩሉ ክሓልፍ እዩ። ሓላፍ ደኣ ክሓልፍ እዩ። ክሓተካ እንዶ ቢንያም ወደይ፣ እዛ ሓማተይ ትፈልጣ እንዲኻ? ማለት መድህን ዓባይካ? እወ፣ ንማማ ኣዲኣ እንድያ። ብራቮ። ንዓኣ ከም ሰብ ከመይ ትሪኣ? ኣነ ብዙሕ ኣይፈትዋን እየ። ትቋየቖኒ፣ ትቕንጥወኒ፣ ኩዕሶ ትቐደለይ ስለ ዝኾነት ኣይፈትዋን እየ። ወደይ፣ ንዓኻ ኸኣ ኣረኻኺባትልካ ዶ? ብዛዕባይ ተሓቢኣ ምስ ኣዴኻ ወይ ምስ ካልእ ሰብ ገለ ክዛረባ ሰሚዕካየን ትፈልጥ ዶ? እወ፣ ግን ዓባየይ ንዓኻ ኣይትፈትወካን እያ። እንታይ መልእለይ ኢለያ? እንድዒ፣ ገንዘብ ኣየውጽእን እዩ፣ ጠማዕ እዩ፣ ጭንቀት ኣለዎ ገለ እያ ትብል ምስ ማማ ኮይና። ገንዘብ ኣየውጽእን እዩ፣ ጭንቀት ኣለዎ፣ ኣብ ርእሲ እቲ ጓውና እዩ ንዓይ ከምኡ ዝብላን ዘለዋ። ቢንያም ወደይ፣ ርግጸኛ ዲኻ እዘን ዘረባ እዚአን ከምኣ ክትብል ዓባይካ ብእዝንኻ ሰሚዕካ እስከ መሓለለይ? እወ፣ ብዙሕ ግዜ ሰሚዐዮ እየ። ዋይ፣ ኣነ ስዩም፣ ብደወይ እንደ ደኣ ተቐቢረ። ኪድ በል፣ ኪድ ቢንያም ወደይ፣ ምስ ነብሰይ በይነይ ኮይነ ክመክር ስለ ደልየ ዘለኹ፣ ኪድ ተጻወት። ኣጆኻ ባባ፣ ኩሉ ክሓልፍ እዩ። በቃ፣ ሒዝ ወደይ። እሺ፣ የኔ እናት። ሃሎ ጓል ሓትነይ ቅጭን፣ ኣጠቐመልኪ ኣለኺ። ዋ፣ ብርሃነ ናብዚ ዓዲ በየን መጺኡ ማለት እዩ? ንዓኺ እንደ መረት ሓፍተይ። መን ኢኻ? ኣይፈለጥኩኻን። ምሕረት፣ ምሕረት ዘይኮንክን ኢኺ ምሕረት ጓል ሓትነይ መድህን፣ ምሕረት ጓል ኣቦይ ገረኺዳን? ጽቡቕ ኣለኻ፣ ምሕረት እየ። መን ኢኻ? ኣታ ከመይ ቢላ እያ ግብ ኢላትኒ? ኣነ ብርሃነ። ኣታ ከመይ ጌርኪ ኢኺ ግብ ኢልኪ ረሲዕኽኒ ዘለኺ? ኣቲ ማዕረ ክንዱ ዲኺ ዓዊንኪ? ኣሃ፣ ብርሃነ ዲኻ? ብርሃነ ከመይ? ስም ክትረኸብ ረኸብክኒ ሕጂ። ብርሃነ፣ ብርሃነ ሓውኺ። ገመል ኣለኺ ጓል ሓትነይ ቅጭን። ጽቡቕ። እንታይ ደኣ ብናይ ኢትዮጵያ ቁጽሪ ደዊልካለይ? ዋይ፣ እንታይ ግድኺ? ኣብዚ ዓዲ እንዲ ዘለኹ። ደይ ነብሰ ጾር እያ ዘላ፣ ደይ ነብሳ ሒዛ ዘላ ኣይተሸግራ ኢሎምኒ እምበር፣ ኣይ ሙቕ ኢለ እንድየ ኣትየ ዘለኹ ብዛ ዓዲ። እንታይ ትብል? በል እንቋዕ ብሰላም ኣተኻ። ግርም፣ ግርም፣ ግርም። እንቋዕ ደሓን ጸናሕኺ ምሕረት ሓፍተይ። እሞ ከመይ ኣሎ እቲ ክብድኺ? ቀሪብኪ ዲኺ ገለ ቁሩብ? ኣለኒ ቁሩብ ተሪፍኒ ኣሎ ክጸንሕ እየ። እሞ ከመይ ረኺብካዮ ዓዲ? ክላእ! ኣይ፣ ግዳ ሓቅሲ ጸሊአዮ ምሕረት ሓፍተይ። በረኻ ዓድና ለሚድካ ደኣ፣ እዚ ደኣ ኣይስቕ ኢልካ እንዲ እንታ። ኣሻኹ፣ ኣሻኹ፣ ኣሻኹ ኢለ በልዮ። በረኻ ዓድና ደኣ ከመይ ኢለ ክመጽእ? ግዳ ኣበይ ክደለኺ መጺአ ኮፍ ኢለ ክዕለኪ። ኣነ ደኣ ኣለኹ፣ ኣለኹ በዚ ሳፋሪ ዝበሃል ቦታ ኣለኹ፣ ርሑቕ እዩ። ግርም፣ ግርም፣ ሕጂ ኣለኹ ጓለይ ኣይቅጫ። ሕጂ ኣለኹ በሊ፣ ክዳውንታይ ጠርኒፈ ጥብ ክብለኪ እየ፣ በዘን እንታይ ክትብልየን ገይረ ሕጂ ክመጻኪ እየ። እዘን እንታይ ክትብልየን ዘራ ራዶ ገለ ብኣን ገይረ ክመጻኪ እየ ግዲ ብልክን። እንታይ? ጠርኒፍካ ክትመጽእ? ወለካ፣ ወለካ። እንታይ ደኣ? እንታይ ደኣ? ኣይናባኺ ኢለ እንድየ መጺአ ዘለኹ። እንታይ ደለኒ ኣነ? ቻው ጥራይ መዓት ናይ ስድራ ዓለም ሒዘልኪ ክመጽእ ኣለኹ። ሕጂ ከተፍ ክብለኪ እየ፣ እንታይ ግደኺ። ኣጠንጠልኪ እየ ክብርሃነ። ዋይ ጓል ሓትነይ ቅጭን። ስቕ ኢልካዮ ናተይ ነገር፣ ስቕ ኢልካዮ ሕርር ኩምትር። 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 ክቡራት ሰብ ሓዳር፣ እንታይ ደኣ ኣብ ከቢድ ስቕታ ተዋሒጥኩም? ብውሽጥኹምሲ ትጭነቑ ዘለኹም ትመስሉ ኣለኹም። እዚ ዘለኹሞ ንኽልቴኹም ጽቡቕ ኢለ ኣይሓስብን እየ። ንዓይ ግን ከም ስነ ጥበባዊ መጠን ዓቢ ናይ ስራሕ ባይታ እዩ ፈጢሩለይ። እንታይ ማለትካ እዩ? የቐንየለይ፣ የመስግነካ ስዩም ሓወይ፣ ብጣዕሚ ልቢ ዝትንክፍ ሕቶ ኢኻ ሓቲትካ። ስነ ጥበባዊ ብፍላይ ከኣ ገጣሚ ካብ ናይ ተራ ሰብ ዝተፈለየ ጠማምታ እዩ ዘለዎ። እንታይ ማለትካ እዩ? ብጣዕሚ ኣገዳሲት ሕቶ። የመስግነኪ ምሕረት ሓፍተይ። ኣብነት ገይረ ከረድኣኩም፣ ሰብ ኣብ መንደቕ እንድሕር ሳሬት ርእዩ፣ ኩሉ ክቐትላ ሸበጥ ሒዙ እዩ ዝጎይ፣ ሓቀይ? ሓደ ስነ ጥበባዊ ግን ነዛ ኣብ መንደቕ ዘላ ሳሬት ብኻልእ ዓይኒ እዩ ዝርእዮ፣ ብኻልእ ኣንግል እዩ ዝጥምቶ። ነታ ሳሬት ደቃን በዓል ቤታን ክትናቢያ ከርተት ትብል ዘላ ኢሉ ክገልጻ እዩ ዝፍትን። ወዳ፣ እንታይ ትብል ዘሎ? ሓቀይ እንድዩ። ብዝኾነ፣ እዚ ዝጸናሕኩሞ ሃዋህው ንዓይ ዓቢ ናይ ስራሕ ዕድል እዩ ከፊትለይ ክብለኩም ጸኒሐ። ንዓኹም ትኸውን ሓንቲ ጥዕምቲ ግጥሚ ገጢመ ኣለኹ እሞ፣ ኣእዛንኩም ዶ ክትህቡኒ? ቶማስ። ኣቤት ስዩም ሓወይ። የእዛንና ምሳና ትቕጽል። ጽቡቕ። የቐንየለይ። መጀመርታ ነዚ ዕድል እዚ ስለ ዝሃብኩምኒ ካብ ልቢ እየ ዘመስግነኩም። ቀጺለ ናብ ኣርእስቲ ግጥመይ ክኣቱ። ኣርእስቲ ግጥመይ ሰይጣን ይቀረጽ። ሰይጣን ይቀረጽ። ቅረባ ቅረብዮ፣ ሕቖፋ ሕቖፍዮ፣ ጠምታ ጠምትዮ፣ ኣድንቃ ኣድንቕዮ። እንዳተፋቐርኩም ከሎ ንምንታይ ትሓብእዎ? በቃ፣ በቃ፣ ሰይጣን ይቀረጽ፣ ኩሉ ደርጉሕዎ። በቃ፣ ሰይጣን ይቀረጽ፣ ኩሉ ደርጉሕዎ። የቐንየለይ። ንዓና ዋላ የቐንየልና ቶማስ ሓወይ። ሕጂ ግን ንእሽተይ ናይ ሰብ ሓዳር ዕላል ስለ ዘላትና ክትገድፈና ዶ? እንታይ እዚ ደኣ እሞ እንታይ ጸገም ኣለዎ? ኣነ ኣብዚ ከለኹ እኮ ንስኹም ክትሳዕ ትገብሩ ትኽእሉ ኢኹም። ኣነ ኣብ ጥበብ ብዕምቆት ኣተኲረ ስለ ዝሰርሕ ንዓኹም ዘስምዕ ግዜ የብለይን። ሓቂ ዘረባ ክትቅጽሉ ትኽእሉ ኢኹም። ቶማስ። ኣቤት ስዩም ሓወይ። ዘረባ ኣስምዓ። ውጻእ ምሽ ትብለካ ኣላ? ደገ ጽናሕ። ሓንሳእ ደገ ውጻእ። ስዩም ሓወይ፣ ፍቕሪ እኮ ብውስጠ እዚ ክትገላለጹ ትኽእሉ ኢኹም። ኣነ ኣብዚ ከለኹስ ክትገላለጹ ትኽእሉ ኢኹም። ቶማስ። ኣቤት ስዩም ሓወይ። ንሕና ከም ሰብ ሓዳር ፍቕርና ከነስተማቕር ንደሊ ኣለና። ንእሽተይ ዕድል ስኢንና። ደገ ውጻእ፣ ሓንሳእ ተዘናጋዕ። ደይ ምስ ጥበበይ ዝዘናጋዕ ደሓን። ምስ ተዘራሪብና ምስ ወዳና ተዘናጋዕ። ሓራይ፣ ደሓን፣ ሓራይ፣ ሓራይ። ኣብታ ደገ ኮንካ ጸሓፍ ቶማስ ሓወይ። ቶማስ፣ ብኬሪ፣ ብኬሪ። ሽዋሕ በል፣ ውጻእ ጥራይ ደገ። ሽዋሕ ስኢኑ። ተጠንቀቕ ወደይ ቶማስ። ህድእ በሉ፣ ካብ ፍቕሪ ቀስ ኢልካ፣ ህድእ ኢልካ ተተላዘብካሉ ይጽቡቕ። ነዚ ሓሪቕካዮ ዘለኻ ስዩም ሓወይ ጽቡቕ ኣይክኸውንን እዩ እቲ ፍቕሪ። ጎነጻዊ ፍቕሪ ከይተዕልላ ክትዘራረቡ ከለኹም ምስጢር ውስጠዘ ዕምቆት ዘለዎ ፍቕሪ። ዳሕራይ ንዓኹም ትኸውን ግጥሚ ጽሒፈልኩም ክመጽእ እየ። ኣብ ዓወት። እዚ ቤት እዚ ቤተይ ድዩ ቤቶም ምርዳእ እኮ ኣብዩኒ። ደሓን ከምኡ እንዶ ኣይትበል፣ ንስኻ ኣይትሕረቕ ኣለዋ። ስቕ ኢልካ እዩ። ስዩመይ፣ ስዩመይ መዓረይ፣ እንታይ ድየ ክብለካ ደልየ? ድሌት ክበልኒ ምሕረተይ። ወፂልና እንከሎ ድሌት ክበልኒ። ደስ ዝበለኪ ተዛረብኒ። ኣስተንፍሲ። ስዩመይ መዓረይ ክብለካ እየ። መን ዶ ኣለኒ ብጀካኻ? ሓደ ቤተሰብ እንዲ ስዩመይ። ቤተሰብ ከይትብልኒ። ቤተሰብ ክመጽእ ከይትብልኒ፣ ኣነ ብዛ ባይታ ጣዕ ከይብለኪ፣ ከይስጣሕ እዛ ጥር ከይብለኪ። ኣታ ስዩመይ እሞ እንታይ ክገብር? ኩሎም ኣቶም ዝመጹ ጋይሽ ናብዛ ገዛይ ኮይኖም እንታይ እሞ ክብሎም እየ? ምሕረት፣ ቁሩብ እዞም ዓሌትኪ ይሓስቡ እንድዮም። ካብ ኣነን ንስኽን ብሓንሳእ ሓዳር ዝገበርናዮ እኮ ምስ ስድራኺ ዝተቐመጥናዮ ይበዝሕ። ቁሩብ ኣይሓስቡን? ኣታ ስዩመይ እንታይ እሞ ክገብር? ደሓር ከኣ ንዝመጸካ ንገዛኻ ክመጽእ እየ ዝበለካ ጋሻ ከኣ ኣይትምጽኣኒ። ትብሎ፣ ትብሎ ምሕረት፣ ትብሎ። ዘይሰምዕ ተኾይኑ ትብሎ። ክሓተኪ ኣሎ። ኣነ ምሳኺ ድየ ሓዳር ገይረ ምስ ዓሌትኪ? ንግሆ ንግሆ ጋሽ፣ ንግሆ ንግሆ ጋሽ። ስዩም፣ እዚ ቆልዓ ብዘይ መዓልቲ ከይወልዶ ዓውዓው ኣይትበለለይ ይብለካ ኣለኹ፣ ኣይትረብሸኒ። ደሓር ካብዚ ክንደይ ዓመት ሓውኻ ጸይረልካ ከለኹስ ብዛዕባ ሓንቲ መዓልቲ ዝመጸ ናተይ ጋሻ ክትሓስብ? ዘይንሱ መን መንደዓት ኮይኑኒ ኣሎ? እሱ እኮ እዩ መዕጸዊ ኣፍ ኮይኑኪ። ወይ ኣነ ስዩም፣ ኩላ ኣማሚቓ ፉኽፉኽ ኢላ ሓዳራ ክትገብርሲ፣ ኣነ ስዩም መሙቕ ክስእን፣ ምምሟቕ ክስእን። ክንደይ ሰብ እዮም ከ? ስዩም፣ ሓደ ደኣ ሓደ እዩ። ግን 10 ጋሻ እዩ ዓውዓው ክብል መዓት እዩ። እሞ እቲ ምሕረተይ፣ ኣነስ በዓልቲ ሓዳር እየ። ምስቶም ሲንግል ቤተሰብ ቀንዲ ትብልዮ እንተኾንኪ። ኢለዮ፣ ኢለዮ ስዩም። ኣነ ናብ ሓፍተይ ናባኺ ኢለ እየ መፅየ ኢሉ እምቢ ኢሉ ኣብዩኒ። ድርዳእካ ኣይኮነን ይብለካ እንድየ ዘለኹ፣ 10 ጋሻ እዩ። ካብ ክትርድኦ ክሰምዖ እዩ ዝቐልል። ስቕ ኢልካ እዩ ናተይ ነገር። ኣነ ስዩም ኣነ ትካል ግብረ ሰናይ ኢለ ዶ ዓቢ ታፔላ ክገብር ኣብዚ ካንሸሎ ዓቢ ታፔላ ክትካል? ስዩመይስ መማረሪ ኮንካ ሎምሎምስ። ክንደይ ኢኸ ክገብር? ንሱ ደኣ ጠቕሊለ ናባኺ መፅየ እዩ ዝብለኒ ዘሎ። ዶ ጠቕሊሉ መፅዩ? ስምዒ ምሕረት፣ ምሕረት፣ ኣነ ንዓኺ ክብል 10 መዓልቲ ክጽበ እየ። 10 ደቂቕ ካብአን ክሓልፍ ኣይደልን። ካብዚ ገዛ ተባሕጒጉ ወፂኡ ባዕሉ ግርም። ኣየለን ኣነ ይጽንሕ። እዛ ገዛ ገዲፈሉ ንዓኽን ነዚ ወደይን ሒዘ ነዚ ዕሸልን ሶማል ሒዘኩም ክኸይድ እየ። ንኸይድ። ቤተሰብ ዘይብሉ እሞ ጥዑም ዶ ኣይኮነ ስዩመይ? ቤተሰብካስ ኣብ ከባቢኻ ክህልዉ ኣለዎም። ሕርሲ ኣሎ፣ ቆልዓ ኣሎ፣ ውላድ ኣሎ። ምሕረት፣ ካብ ቤተሰብኪ እቶም ሶማል ይሕሹኒ ንዓይ። ዶ? ምስ ሶማል ቤተሰብ ምዃን ይሕሸኒ። ኪድ። ከዕርፍ በል ሕጂ። ዘረባ ከይትውስኽ። እዚ ቆልዓ ብዘይ መዓልቲ ከይውፅኦ። እሞ ቶማስ ደኣ ኣቦኻ ጸኒሑ። ብኻ፣ ካባኻ ንሱ ይሓይሽ። ጸውዕዮ በሊ። ጸውዓዮ ንስኻ። ንስኺ ጸውዕዮ። ንስኻ ጸውዓዮ። ማጨን እኮ ካብቲ ጎደ በዓልቲ ሓደ ከመይ ደለ፣ ከመይ ደለ፣ ከመይ ደለ ፈላጭ ዕንጨይቲ ወሲድዋ። ግርም ሓዳራ ገይራ ሕጂ። ወሂዳ፣ ግርም ፈላጫይ እንዳ ረኺባ። ኣቲ ነዚ ዕንጨይቲ ዝብለኪ ኣለኹ፣ ነዚ ናይ መርዓውቲ እባ። ትር፣ ትር፣ ትር ይብል። ኣይ፣ ከመይ ደለ ጎበዝ ረኺባ ፈላጫይ። ናለትኪ ዕንጨይቲ ፈላጥ ብላ ገለ ብላ ዝነበረት ሕጂ ግርም ኣላ። እንኳዕ ናብራ ገበረት ምሽኪን። እሂ ደኣ፣ ኣይ ግርም እንድያ ኮይና። እንታይ ትብል ኣላ? ብርሃነ። ኦይ፣ መርሓባ። ስዩም። ዓዲ እሞ ከመይ ረኺብካዮ? ኣይ፣ ቅናት እሞ። ኣታ ዝኽእልካ እታ እዛ ዓዶም ኣታ ሕማም እዩ እንታ። ኣታ፣ ኣብታ ዓድናስ ወደይ፣ ሰብ ናብ ሰብ በጽሕ፣ ገዛ ገዛ ኬድካ እንታይ ትሓትት? ኣብዚስ ካንሸሎ ሙሉእ ተረጉሪጎም ኣንሳ እንታ ትኸዶ የለ ትመጻካ የለ። ሕማም፣ ሕማም ዝሓቂ ትሓይሽ። ኣታ ብርሃነ ሓወይ፣ ስደት ዳዲ ለመድካዮ ኮይንካ ኢኻ እምበር፣ ከምኡ እዩ እኮ። ኣይትራኸብን ኢኻ ኣብ ስደት። ቅላት እምበለይ። ኣምሒርላ ኢልኪ ክዛረብ ዘለኺ ምሕረት ሓፍተይ ከ? ስደት ደኣ ክንዲ ዝኸበደ ክበድ፣ ክንዲ ዘቀጠጥ ሰሲ፣ ስጋይ ስጋኻ እንተባሃልካ እዩ ግርም እምበሪ። ተተዓቢስካ ገዛ። እንካ ሳዕበይ፣ ቁሩብ ድምፅኻ ቀንስ ኣብል። ኣነ ግጥሚ ጽሕፍ ኣለኹ። ሙደይ ተበላሽወለይ ኣለኻ፣ ሙደይ ሓልወለይ። እንታይ ትብል ዘሎ እቲ? ናይ ምንታይ ድሙ እዩ? እንታይ ትብል ዘሎ? እንታይ ትብል ዘሎ እታ እዚ? ሙድ ድብለካ ኣሎ፣ ድሙ ኣይኮነን። ኣታ ሙደይ ሓልወለይ፣ ኣታ ሙደይ ፋሕ ተብለለይ ኣለኻ፣ ጥበብ ጽሕፍ ኣለኹ ኣነ ግጥሚ። እንታይ ትብል ዘሎ እታ? ናይ ምንታይ ሙድ? ገዛ ሓፍተይ ዘይኮነን፣ ክስሕቅ ዘይኮንኩ መፅየ። ኣይ፣ ሙድ ኢልካ ተብርሃና፣ ሓወይ፣ ቀስ በል፣ ደሓን ቀስ በል። ኣይ፣ ድሙ። ገዛ ሓፍተይ ዘይኮነን፣ ክስሕቅ ዘይኮንኩ መፅየ። ንዓባ ዝሓወይ። ዋ፣ ኣታ ጥበብ ሃዳሚ እዩ። በዚ ድምፅኻ እሞ ኸ ክንደይ ኪሎ ሜተር ኢኻ ክትህድሞ? ኣነ ኸ ግጥሚ ጽሕፍ ኣለኹ። ጥበብ ኣይተህድመለይ። ጥበብ ተህዲምካለይ፣ ተወዲኣ። ጥበብ ክሃድም የብሉን። እርዳእካ ድዩ? እንካ ቶማስ፣ ስቕ በል። ዋላካ፣ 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 ዋላካ። ኣታ እንታይ ዋይ? ወዲ ኣመን እንታይ እንዳ ጽንግሊል ዝመስል? ኣታ ሰብ ሕጂ በየላ ኣለኹምን። እዚ ሓው ንስዩም እዩ። ቶማስ ይበሃል። እዚ ኸኣ ብርሃነ ይበሃል፣ ንዓይ ሓወይ እዩ። ካብ ሓውኩስ እንዳ ክላለዩ እንዳ እዚ እግረ ከይኣተኹ ትለኽፈኒ ኣሎ። ለኹሳስ። ደሓን ብርሃነ፣ ኣይትገደሰሉ። ኣሕዋት ኢኹም ከኣ የዕልሉ ተጻወቱ። ኣንታ ከመይ ዘይግደሰሉ? እግደሰሉ እምበሪ። ክንዲ ሓብተይ ረኺባ ስሒቐ ተጻወትኩስ ኣንታ ስቕ በል ክብለኒ? ሓሜ፣ ሓሜን እኮ ኣይብርሃኒ ብነብሰይ። ኣታ ካብዞም ሓሜን ዲኻ ኣታ? ብርሃነ ሓወይ፣ ሸለል በል፣ ደሓን ምሳና ንዕል፣ ምሳይ ምስ ጽቡቕ ትዕል ጸኒሕካ፣ ተብርሃነ ሓወይ። ኣቲ ንሕጂ ሸለል በልና እያ ሓራይ። ድሕሪ ግዜስ ንኽእላ ደሞ። ይጽመማ ደልኪ ኢኻ ንሕጂ። ጽመሞ ደልኪ ንነብሲ። ኣብ ገለ ግስም ኢለ ከም ጸንሕ ዝፍሉጥ እዩ። ዋታ እንታይ ዓይነት ሰብ ኢኹም ኣምጺኦም ወደይ ሎሚ? እንካ ስዩም፣ እዚኣ ግን ክትፈልጥ ስዩም ሓወይ ድፍር ቢለካ እምበር ናትካ እያ እዛ ጌጋ። ኣበየናይ እዩ? ኣዎ፣ ዋ፣ ሓውኻ ዘይኮነ። ምልዕስ፣ ምልዕስ፣ ስብር፣ ስብር፣ ክርትም፣ ክርትም ዘይተብሎ። ኣፍ ጋሻ፣ ኣፍ ዓቡ ክዛረብ፣ ጣንጋ ታስዩ። ኣታ ሓወይ፣ ቁሩብ ዶ ቀይሕ መስመር ትሰግር ኣለኻ ሓቀይ? ጋሻ ኢኻ ክብር በል። ገለስ ኣለካ እዛ ሓወይ፣ ገለ ሕማም ዘለካ ኣብ ተገዝካ ዋላ ኣይተበራኸኒ ኣለኻ። ኣንታ ቀስ እንደ በል። ዋ፣ ዋ። ጋሻ ኢኻ ክብር በል እብለካ ኣለኹ። ኣታ ወዲ ግደፍ፣ ገዛ ሓብተይ ተለኽፈኒ ኣለኻ፣ ግደፍ እብለካ ኣለኹ። ንዓይ እውን ገዛ ሓወይ እዩ። ኣታ ግደፍ ሓወ ዶ፣ ግደፍ እብለካ ኣለኹ፣ ክስመካ እየ ብርሃነ፣ ዕዳ ብለይ። ብርሃነ፣ ዋ። ቶማስ፣ ስርዓት እባ ግበሩ። ፊራ! ሓንሳእ። ዋ፣ እዚ ገዛ እኮ ዝተኸብረን ዝተሓፍረን ገዛ ሓዳር እዩ። ዋ፣ ስቕ ኢልና ተሰማዕናኩምስ በቃ ከም ድሌትኩም ፍንጭራዕ ክትብሉ፣ ፍንጭራዕ። ንሱ እኮ እዩ ከምኡ ዝብል ዘሎ፣ እታ ስዩም ሓወይ። ብርሃነ ሓወይ ግደፎ፣ ንሽለል በሎ በጃኻ። ወይ ዕክቶቲ፣ እታ ዋዕ እንድያ፣ ዋዕ ኣብዚሐያ ቁሩብ። ደሓን፣ ደሓን፣ ብርሃነ ሓወይ፣ ኣይወዓኻን እንዲኻ፣ ግን እዞም ገዛ ኢሎም። ከላ ሓራይ ደሓን ንፍትን። ንፍትን እምበር፣ ንግዚኡስ ክንጽመሞ ኢና፣ እንተሓር እኮ እዩ ዝሓስበና ዘሎ። እምበር ከም ገለ ኢሉ እኮ፣ ኣብ ገለ ናይ ፈቓ መንደቕ ጽጋዕ ኢላስ ክረኽቦ የብለክን። ከይትኣቱ። እንታይ ጉዶም ደሓን። ያ ጀምዓ፣ ኣሕዋት፣ ኣነ ምስ እዚ ገዛ ዝኸይድ ጥዕምቲ ግጥሚ ኣላትኒ እሞ፣ እሳ ዶ ከንብበልኩም? ስቕ በል፣ ስቕ በል ቶማስ። ኣይ፣ ኢላ እንድያ፣ ኢላ እንድያ ስዩም ሓው። ቡዳ፣ ኢላ ሰብ፣ ሓቂ፣ ሓቂ፣ ቡዳ፣ ቡዳ እዩ ዝወልደ ሰብ። ሓቶ፣ ክስታይ ኣምፅለይ። ሓደ ዶር፣ ሓደ ዶር። ኢላ እንድያ፣ ሓደ ዶር ኣምፅለይ፣ ስዩም። ሓደ ዶር ኣምፅለይ። ኣነን ህይወትን። ደሓን ኢና። እታ ሓውኻስ ሊብያ ከይዱ ኢሎም መጣ። ኣይ፣ ገላ ደሓን ጥዕዮ ዝገበር ዘበልካ እዩ። ሓቅኻ፣ ሓቅኻ፣ ደሓር ሞጋስ የከ። ፕሮሰስ መረቀት ሁሉ ነራ እንዳ ተሓርዱ። ተራኽባታ ከ ደሓን። ክላዕላች፣ ሰልዲ ትረቡ። ኣይተሓዝሉ ጥበብ ሓፍተይ፣ ኣይተሓዝሉ። ኣነን ህይወትን። እወ። ኣነን ህይወትን ከም ፈትልን መርፍእን። ልቢ ንልቢ ካብ ንወሃሃብ ሓሊፉ ዓመት መዋእል። ኣነ ይጎዪ፣ ህይወት ትሃድም። መከራ ይሓልፍ፣ ስቓይ ይስዕብ። ሽግራተይ ወላ ከም ሑጻ እንተበዝሐ፣ እንዳሰፈኹ መርፍአይ ኣልዒለ። ይጓዓዝ፣ ይጓዓዝ ናብቲ በሪኽ ስቕ ኢለ ይኸይድ። እቲ ምንታይ ጉዕዞ እምበር ደውታ ስለ ዘይብሉ ዓወት። ደውታ ስለ ዘይብሉ ዓወት። ዋው፣ ዋው። ብጣዕሚ ልቢ ትትንክፍ ግጥሚ። ብራቮ፣ ብራቮ ቶሚ፣ ኣድኒቐካ። ኣይ፣ የታታይ መዓት ወረደና፣ የታ ካልኣይ ስደት። ኣታ ስቓይ ምነወካ እንዲ ታታ። ኣታ ምሒርለልካ ዲኻ ክንዲ ካልኣ ትኸውን ጠላዕ ሰብኣይ ሕጂ ሲ። እንታይ ነሳወይ ደስዳልካ ጸለል በለ ትብል ዘለኻ? ብርሂን፣ ብርሂን፣ ጥበብ እኮ ጥዑም ጽላለ እዩ። ኣነ ኸኣ ኣብቲ ናይ ጥበብ ዓለም ክጽለል እምበር ክጥዒ ኢለ ኣይተበገስኩን። ቀላወጃ ኢልና ካ ግጠመልና እስከ ተስሕቐና። ሕጂ እዛ ግጥም ጸንሓኻ ቀርቃዕ ግጥም ድያ ሕጂ ክስታይ ጥበብ ዶ እንታይ ነሳወይ ደስ ተሓስዮ? እ? እንታይ ደለዩ እታ ጽጋቢታ? ኣገባብ፣ ኣገባብ ባብሪ። ከላ ዘቕባጥ። እንታይ ኣገባብ ደሊኻ ኣሎ ዲኻ ሕጂ ክነግረካ ዲኻ ተንባ ጸንሓኻ ማለት እዩ። ዋላ፣ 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 ዋላ ኣይትምስጥኒ ክገርመካ። ከምዚ ኣነ ቀልቀል እናደፋኹ 10 ወይ ከዓ ሽሕን ሽንኳንታ ምጸሓፍኩ። ኣላ ብርሃን ናሲ። ዊልያም ሼክስፒር እንታይ ይመስለካ? ናባይ ስብሲ ኸይደ ኸዛ። ንፉዕ ደራሲ። እሺ። እንግሊዛዊ ንፉዕ ደራሲ። እቶም ኣኽላባት ወላ እንተነብሑ፣ እቲ ገመል ግን ጉዕዞ ትም ኢሉ ክቕጽል እዩ። ተዋስኦ ሎቕማጽ! ኣታ ከመይ ደለኻ ሎቕማጽ ኢኻ? ኣታ ከመይ ትኽእል ኣታ? እቲ ናይ ዓድና ምስላ ደኣ ከመይ ቢሉ ናይ ስሉ ዘለኻ ትኾነ ደኣ? ኣይ ናይ ዓድና ምስላ። ብሪን። ሃየ። ተተርጒሙ ተኾይኑ ደኣ እምበር፣ እዛ ቃል እዚኣ ናይቲ እንግሊዛዊ ዊልያም ሼክስፒር ቃል። ኣታ ከመይ ዝበለኻ ሎቕማጽ ሰብ ኢኻ እንዳስኻ? ኣታ ከመይ ኢኻ ትኽእሎ ኣለኻ? እወ ክትክእል። ኣታ ሰብኣይ ሃገርካ ሕጂ ሲ ብእንግሊዝኛ ገመል ስላ? ገመል ሲ ብእንግሊዝኛ ኣላ? ፋታ ዘይትገድፈኒ። ብርሃነ፣ ግደፈኒ እስከ መሓረኒ፣ ኣይትጨንቐኒ። ጭንቀት። ባል ሕልኩስ። ኣታ ከመይ ተሎ ኢታ? ብራዘር፣ ግደፈኒ ባ። ግደፈኒ ባ፣ ግደፍ፣ ብወርቃዊ ዕድመ ኣይትጻወት። ኣነ ኩሉ ግዜ ንጥበበይ ክብኦ እየ ዝደሊ። ኣይ፣ እዛ ጥበብ ቫይረስ እኮ እያ እዛ ዓዲ ተበላሽዋ ዘላ። ኣይ፣ ካብ ኮሮና ዝኸፍእ ቫይረስ መፂኡ ጥበብ እንዳልካ ነብስኻ ናብ ጠይብ ምሃብ። ሰው ኢልካ እዩ። ኣታ መን እዮም ዘለኻ? ኣታ ገጣማይ ዝበሃል። ስማዕ እንተ ክሓተካ። ኣታ እስኻ ቁሩብ ዶ ከም ሰብ ስከፍ ዶ? ኣታ ዘይትወጻሉ እዞም ሰብ ሓዳር እንታይ እዮም ገይሮምኻ? ኣታ ከም ሳሬት ኣንጎሎ እዚ መዋእልካ ኣብታ መንደቕ ምሶም ጥቃዕ ኢልካ ክትነብር። ኣታ እዛ ሓፍተይ እኮ ንዓኻ ክትቅልባ እንዳ ሓመድ ዕዳ ሰትያ እንዳ። ኣታ ቁሩብ ደረስ ይብልካ። ኣንታ ናይ ነብስኻ ዘይትገብር። ንባዕልኻ እንዳ ሰብ እናተቐመጥካስ ብላዕሊ ክትኮነለይ ንዓይ? ገላ ዝምባ። ኣነ ደኣ እሞ ጋሻ እንደ ናበይ ኢለ እሞ ከይዛ ዓዲ እንታይ ዶ ፈልጠ? ኣነ ኸ ወዲ ዝዓዲ ድየ? ክላሰ ባል። እንተ ተኾንካ ንዓይ እንደ ምሐሸ። ክልተ እግርኻ ቅርስም ቅርስም ኣቢለ እንደ ምሰጎግካ። ኣታ ከመይ ደልካ ጠጎግ ኢኻ ነብስኻ? ኣታ ሓዳር ገይሮም ክልተ ቆልዑ ክሳብ ዝወልዱ ሳንታ ምስኦም ተጽቂጥካ። ኣንታ ከመይ ደልካ ጠጎግ ኢኻ? ኣንታ ግደፈኒ እንደ ጭንቀት ኣይትኹነኒ። ወያ፣ ኣንታ ከበዲ መጺኒ ወደይ። እዋይ፣ እዋይ በስመ ኣብ። ኣታ ወረ ከመይ ደሎ ጥበበኛታት እዮም ኣንታ እዚኦም ኣንታ። እቲ ናይ ዓራሲ ጥበበኛታት ኮይኖም እምበር ኣንታ ሰቐፍ ዝኾንኻስ ክልተ ቆልዑ በጽሑ። ኣየ ጥበብ! ኣታ እዚ ኩሉ ድምጺ፣ እዚ ኩሉ ስቓይሲ እንታ ከይሰማዕኻ ክልተ ቆልዑ በጺሖም። ኣየ ጉድ! ኣንታ ዘይትገድፈኒ። ኣንታ ግደፈኒ እስከ ግደፈኒ፣ ጭንቀት ኣይትኹነኒ። ወያ፣ ኣንታ ከበዲ መጺኒ። ስምዓኒ፣ ኣነ ግዜይ ምስ ጥበብ ከሕልፎ እየ ዝደሊ። ድሓር ከኣ ትፈልጥ፣ ኣብ ገዛ ሓወይ ከም ኬፈይ ክቕመጥ እየ። ሕራይ ከይደልካ ኣለኹ ሕጂ። ዋው። ኣይ። ኣታ ንዓኻሲ ጠቢብ ሒዝካ ዘሎ ጥበብ ኣይኮነን። ገለ ተማሂሩ ተካለ ብዙሕ ሒዝካ ዘሎ። ሓነ፣ ኣበየትከ ኢኻ? ኣሓ፣ ገዛ ሓውኻ ድዩ ገዛ ሓፍተይ ስቐስ ኢልና ንሪኦ እንዲና። ለቢምካ እንተወጻኻ ግን። ደሓር ኣነ ዜማ ኣነ ከመይ ገይረ ወጻካ ንዕ እንዴ ትፈልጥ ኣንታ ሓሜ ሕማቕ ገጣማይ። ከመይ ውዒልኪ ምሕረት? ብርሂን እግርኻ እባ ኣውርዶ። ክላ ግደፍ የምሽክናይ ኮላል ክብል ውዒሉ ሓንሳብ ትዕረፍ። ኣበይ ዲኻ ውዒልካ? ኣቲ ገለ እዛ ዓዲ እንተ ቋንቋ እንተለመድና ኢልና እሞ ኮለል ኢልና። ከላ ሱቕ ኢልካ ዋላ ዋላ ክንረዳዳእ ኣይከኣልና ምስ ህዝቢ። ቋንቋ ከይዱ በጃኺ ኢለኪ። ሆ፣ ቻቻ ክብሉ ዕንታ ሙሉ መዓልቲ። ደሓን ብርሂነይ፣ ክሳብ ትለምዶ እዛ ዓዲ ከይትጠፍእ ኣይትርሓቕ ኢኻ። ከላት እምበሊ። ኣበይ ክጠፍእ ደሊኽኒ? ደሓር ከኣ ተጠፋእኹ እንታይ ጸገም ኣሎ? ደይ ሓዲረ ክምለሰኪ። ጓል እንተኾነ ዲኻ ከይዕምጽዋ ኢልካ ከምኡ ትብላ እምበር፣ ኣነ ተባዕታይ እንደ እንታይ ከይገብሩኒ? ገንዘብካን ሞባይልካን ዝዘርፉኻ። ኣይ፣ ኣታ ምሕረት ሓብተይ፣ ኣታ ክንደይ ትቕልዲ ኮንኪ ንስኺ? ክላ፣ ኣይ፣ ኣትርድኒ እንታ። ገንዘብ ተዝህልወና ንሓዳረይ ገይረ ውግን መልኩልኪ ነይረ። ኣይ፣ ገንዘብ ስለ ዘይብልና እንዲና ጽግዕ ጽግዕ ንብለኩም ዘለና። ዘለኒ ዘይብለይ፣ ኣይ፣ ዓሪቐኒ። ብርሂነይ መዓረይ። እንታይ ከዳኒ መንገዲ ክትቅጽል ዲኻ? ፕሮሰስ ገለ ኣለካ ድዩ? ተውሳኻ። ኣነስ ናባኺ ኢለ እየ መጺአ። ደሓር ከኣ ከምዛ ትርእይኒ እኮ ጽቡቕ እየ ዘለኹ። ቁሩብ ዝኸርናኽ ሰብኣይኪ ስቕ ኢሉ ጽወግወግ ይብል እምበር ጽቡቕ እየ ዘለኹ። ደሓር ስነ ስርዓት እባ ግበር። ሰሪሑ ቀሊቡ ዝኣቱ ሰብ በዓል ቤተይ እኮ እዩ። ደሓር ከኣ ንሱ ሰሪሑ ዘምጽኦ ገንዘብ እንዳበላዕካስ ክትጸርፎ? ማለት ሓፍተይ እሞ ጸሪፈ እየ ድያ? ኣነ እኮ ናቱ ይገልጾ እኮ እየ ዘለኹ። እንታይ መዓት ጸሪፈ እየ ኮይነ? ዶ? እወ፣ ትፈልጠኒ ኢኺ ምሕረት ሓፍተይ፣ ኣነ ሓቂ ምዝራብ እየ ዝፈቱ። ጸዋግ ተጸዋግ እየ ስቕ ኢልካ፣ እቲ ኣብ እንዳ በገረ መስቀል ዘዘክረካ ስቕ ኢሉ ኸርናፍ። ኸርናፍ። ደሓር ከኣ ጭንቀት ኣለዎ እቲ ሰብኣይኪ። ዋ፣ ብርሃነ ዘረባኻ ኣደብ ግበረሉ። ናይ ምንታይ ጭንቀት እዩ ዝህልዎ? ዋ፣ ኣብቲ ጭንቀት ደኣ ኣለዎ፣ ጭንቀት ተዘይህልዎ ዶ ከም ሕሙም 50 ግዜ ኣብቲ ሸቓቕ ክመላለስ ይውዕል ኣሎ? ቀም ከብል እኮ ዘይክእል። ኦ፣ ወሪድዎ ጭንቀት የብሉ ገለ የብሉ፣ እቲ ሰብኣየይ ጥዑይ እዩ። እሞ ዓጽረ ሽንቲ ኣለዎ። ሰብኣይ ደኣ እሞ 50 ግዜ ብለይቲ ናብ ሸቓቕ ክመላለስ እዩ። እሞ እቲ ሰብኣየይስ ባዕለይ ይፈልጦ። ካብ ኣድጊ ጥዑይ ሕማም የብሉ ገለ የብሉ። ውይ። ኦይ፣ ምሕረት ሓፍተይ፣ ኣቐይመኪ እየ መስለኒ፣ ቁጥዕ ቁጥዕ ትብሊ ኣለኺ። ብርሃን እንታይ ዘይሕረቕ ኣለኒ? ክንዲ ዘጽለናልኩምሲ ክትጸርፉና? ኣቲ እንታይ ኢኺ ስቕ ኢልና ኣጽሊልናኩም፣ ኣጽሊልናኩም ትብልና ዘለኺ? ኣነ ዝሓረስኩ ቅጫ በሊዕኺ ዶ ኣይኮንክን ዓብየ? ስቕ ኢልኪ ኣብታ ቀርቃዕ ገዛ ተጸጊዕናኩምሲ ቪላ ዝሓዝኩም ትመስሉ? ዋ፣ ንዓይ ድሞ ዝውሒድኒ? ብርሃነ ግደፈኒ፣ ሕማመይ ኣኽእለኒ። ሳልሳይ ቆልዓ ኣይትኹነኒ፣ ግደፈኒ እብለካ ኣለኹ። ዋ። ዶ? ኦይ። ጾታ ዝኸዳ ደኣ ምኸበርኩ እንዶ። ኣቲ፣ ኣቲ ክንደይ ግዜ በዛ ለውላው መልሓሰይ ተወቂዐኒ። ኣነ ሕስረተኛ። እዛ መልሓስ እዚኣ። በሊ ደሓን ክኸደልኪ እሞነ። ክሳብ ምሳሕ ትገብሪ ፍትያ ንእሽተይ ቀም ከብል እየ። ግን ሓደራኺ። ሓደራኺ እዛ ምሳሕ ምስ ተሰርሐት ወላ ነውኒው ክተስእኒ። ከይትነጥሩና እዛ ምሳሕ። ኣያ፣ ኣያ። ምሕረት! ምሕረት! ስዩመይ፣ ደሓን ዲኻ? ደለይ ክደውልከኒ? ስምዕኒ እንዶ ምሕረት፣ እንታይ ዓይነት ሰብ ኢኺ ጎሲስክለይ ናብዚ ገዛ መጺኺ? ቁሩብ ዝስከፍ ቤተሰብ የብልክን ድዩ? ዋታ ስዩመይ፣ ሕጂ ከ እንታይ እዩ ተፈጢሩ? ዋ፣ ቅድሚ ትማሊ ምስ ደቂ ዓድና ሻሂ ዶ እንታይ ዶ በይዶስ ክሰትየ ኢልኒ ናይ ታክሲ 500 ሂበዮ። እቲ ብርሃነ ድዩ? ብርሃነ ወ። ዋ፣ ሎሚ ኸዓሲ ክዳን ደኣ መዓስ ኢኻ ትገዝኣለይ ክብለኒ? ብጸግዒ ዝወለድክዎ ወደይ እዩ። ኣይ ስዩም። ዋ፣ ኣይትሰሓቂ ናይ ብሓቂ። ሰሓቕ ተራእይኪ? ዋ። ኣታ ዝያዳይ፣ እሞ ክስሕቕ እየ እምበር እንታይ ደኣ ክበኪ? ትበኺዎ፣ ኛር ትብሊ። ምዕባየይ ዝኣክል ጠላዕ ሰብኣይሲ ክዳን ግዛለይ ክብለኒ ንዓይ? ኣታ ስዩመይ ነጊረካ እንድየ እሞ። ብርሃነ ውጽእ ዝበለ ባህሪ እዩ ዘለዎ። ንስኻ እንዶ ክትርድኦ ፈትን። ናበይ ውጽእ? ግደፍኒ ምሕረት፣ ግደፍኒ፣ ኣይትሸፋፍንሉ። ኣነ ሓዳረይ ከቢድኒ፣ በዚ ኣብ ከብድኺ ዘሎ ዕሸል እናሓሰብኩስ፣ ዋ፣ ጠላዕ ሰብኣይሲ ክዳን ክደነኒ፣ ክዳን? ደሓን፣ ደሓን፣ ኣታ ስዩመይ፣ እሞ ትፈልጦ እንዲኻ ብርሃነ። ብርሃነ ስሕው ዝበለ እዩ ኢለካ። ካብ ንሱ ክርድአካ ንስኻ ክትርድኦ እዩ ዝቐልል። ስምዕኒ ምሕረት፣ ናይ መወዳእታ ነግረኪ ኣለኹ። ይስሖ፣ ይጎድም፣ ኣይወለድክዎን ኣነ። ኣጠንቅቕዮ። ኣይኮነን ግን ንዓይ ክትፈልጥኒ ኢኺ። ክረኽቦ እየ ኣነ ማጅራት። ደሓን እንታይ እንዶ ሽጣን ከደእቱ ኣለካ? ሕራይ፣ ደሓን ክዛረቦ እየ። ወዲኤ ኣለኹ። ሕጂ ንዓ ማይ ቀሪበልካ ኣለኹ፣ ብሸቓቕ እሞ ነብስኻ ተሓጸብ ንዓ። ወሻሻኽ ኢለ ኣለኹ። የላ እንዳ ሻወር። የላን። ቦይ፣ ማይ ደይለ። ከመይ ኢላ ክትህሉ? ቆሪጾማ ኮኑ። ኩሉ ወጻኢታት እኮ ተደርዲሩኒ ዕዳ። ደሓን፣ ደሓን ኣታ ስዩም። በስመ ኣብ ወወልድ ወመንፈስ ቅዱስ። ብሰንኪ ከይምሕረት፣ እዚ ኩሉ ዝግበር ዘሎ ብሰንኪ ከይክትፈልጢ። የብሉ፣ ኣትኩም ከ ክትሰባር ኣለኻ? እንድዒ ገሪምኒ እንድዩ። ብርሃነስ ብዓብዩ ንባባ ክዳን ገዛለይ ይብሎ። ዋ፣ ኣታ ቆልዓ ጥዕና ኣለካ ድዩ? ዓበይቲ ዝበልዎ ኣይድገምን እዩ። እንታይ ኢኻ ዓበይቲ እናተዛረቡ ጽን ኢልካ ምስማዕ? ኣበይ ጸኒሕካ ሕጂ? ባዕልኹም እንዲኹም ኣብ ቅድሚ ቆልዓ ትዛረቡ። ኣብ ቅድሚ ቆልዓ ትዛረቡ። ኪድ እስከ፣ ኪድ፣ ኪድ ውጻእ፣ ውጻእ ሕለፍ። ሕለፍ ኪድ ኣጽንዕ። ሸልካ። ደርሕኛ። ስዋኽዶ ተኣሊኹ ኣደይ መጽእ ኣለኹ። ስዋኽዶ ተኣሊኹ ኣደይ መጽእ ኣለኹ። ኣታ ክመጹ ናይ ሎሜ ወዶም ጋሎ ዓዲ ናይ ሎሜ። ተኣሊኹ ስዋኽዶ ተኣሊኹ። ጋሃጫ። ኢንዳ ብንያ። ኢዳ ናይ ናፍቕ እናደረብ ጉዳ ስሕቕ ኣለኻ፣ ደሓን ዲኻ? እንድዒ እንታይ ከም ዝኾንኩ እንድዕስ ንዓኻ ክርኢ ከለኹ ብጣዕሚ እየ ተስሕቐኒ። ክላ ዝቕበል እንታይ መዓዘዝና። ከምኡ እንዲ እቲ ግዜ። ሰሓቕ እንታይ ግድኻ? ኣይጸብሒ ጽልሊ ዝኾነ ግዜ እናበጽሕ እንታይ ግድኻ? ከርትም በል እንታይ ልዕዳ ኣለካ? እንታይ ደኣ ሓደ እካ ዲኻ ባባ ክዳን ኣይገዝኣልካን እየ ምስ በለካ? ኣቤት፣ ኣቤት፣ ኣቤት። እስከ ምን ያምና እስከ እዚኣ ድገማ። እንታይ ኢልካ? እስከ፣ እስከ፣ እስከ። ምሽ ንባባ ክዳን ገዝኣለይ ኢልካ ጨኒቕካዮ? ኣታ ቆልዓ ክንደይ ወጠምጠም ትብል እያ። ወጣም። ከም ድላየ እውን እንታይ ዘምልከተካ እዩ ንዓኻ? ባባ እኮ ንዓይ ከዕቢ ከይደቀሰ እዩ ዝሓድር ዘሎ። ስለዚ ንምንታይ ሰሪሕካ ዘይትገዝእ? ኣንታ ንስኻ ኸ ከምቲ በቃ ኣቦኻ ዘረባ ተደሪርካ ዲኻ ትሓድር? ቁም ነገር እሞ ንዛረብ ብርሃነ። ንስኻ ዓቢ ሰብ ኢኻ፣ ንባባ ከተቸግሮ ጽቡቕ ኣይኮነን። ኣታ ቆልዓ ቆለጭ እንዶ ኣይተብለኒ መንደቕ መሪጸ ገው ከየብለካ። ተገዝኣለይ ዝባ እንታይ ዝሕመካ ንዓኻ? ጽቡቕ እውን ኣይኮነን። ሰብ ኣይተሸግር። ንባባ ኣይተጨንቆ ብርሃነ። ኣነ ብርሂናነ ዶ? ዋ፣ ኣንታ መን ኢኹም ኢልካ? ባባን ማማን ክዛረቡ ሰሚዐዮም። ባባ ሓሪቑ ማማ ኣጆኻ ትብሎ ነይራ። ኣታ እቲ ናተይ ጉዳይ ድዩ ማዕረ ክንድኡ ገይሩ? እወ። ዋይ ብርሃነ ለተረኽበ ዶ ይበልካ? እስከ ሕራይ ቀጽል። እንታይ ክብሉ ነይሮም ብዛዕባይ? እንታይ ሰሚዕካ ቁሩብ? ሸለል ንበሎ፣ ጥዕና የብሉን። ስሕው ዝበለ እዩ ይብሉ ነይሮም። ብርሃነ ወድኸ? ንዓይ ድዩ ስሕው ዝበለ ኢሎምኒ? ይብሉኻ ነይሮም። ዋይ ብርሃነ። እስኪ እንካ ጥቃ። ኣብ ቅድማኹም። እንካ ጣቕዕዋ። ዋ፣ እንከ እስከ ኣብ ቅድሚኦም ከትርግማ እስከ ጣ። ኣብ ቅድማኹም። ዋይ ጣቕዕዋ። ኣርክብ በል ምንያ። ኣርክብ ሎማዓንቲ ሓዲኣ ክትወልድ እያ መና ይስሕው ጽቡቕ ጌራ ትፈልጥ። ንኣርክብ። ዋይ ብርሃነ። ተላዓለ። ስምዓኒ እንዶ ስዩም ሓወይ። ኣቤት። ጽብቕቲ ግጥሚ ጽሒፈ። ኣርእስቲ እስኪ ገለ ሃበኒ። ኣርእስቲ ዘይብላ ግጥሚ ጽሒፍካ? እወ፣ ጽብቕቲ እንድያ እታ ዛንታ። እታ ዝሓጸብክለይ ካምቻ እያ ትብል። ሞሳን መልስ። ኣንታ እሳ መእሰሪ ማይ ቤተይ እየ ተጠቒመላ ዘለኹ። ቶማስ። ኣቤት። ጭንቀት ኣለኒ ግደፈኒ። ጭንቀት ያኽእለኒ። ንስኻ ኸኣ ሞባይል ግደፊ። ፊልም ንርአ። ብዙሕ ስእሊ እዩ ዘለካ። ዓይነታ ትዕቲ ኢላ እንዳጸጊባ። ትዕቲ ኢላ እንዳጸጊባ። ንመዓስ ከዚዮ? እንዳበልኩ መለስ ቆልዓ። ኣቲ ማለት? እንታይ ክደልክ እየ ዝቆልዓ? መን ዳ ኢኹም እዚኹም ዳ፣ መን ዳ ኢኹም ነዚ ቆልዓ ዳ፣ ንመን ኢኹም ዳ ስሑል ዶ ሕሙም ደልኩሞ ዳ? እዎ፣ ገለ ዓይነት ዛንታ ሕጂ። ስዩም ሓወይ፣ እታ ሃበኒ ዝበልኩኻ ኣርእስቲ ግደፋ። ገለ ዓይነት ዛንታ ተረኺባ ኣላ። ብርሂነ፣ እስኪ ንእሽተይ ኣንክሰኒ እሞ ገለ ዓይነት ግጥሚ ክሰርሐላ እየ እዛ ዛንታ። ኣቱም ኣብ ዕቶ መንከስካ፣ ሕልኩስ። ንመን ዳ ኢኹም ስሑል ደልኩሞ ንስኹም? ኣታ ንዓኹም ደ? እንታይ ክንብሎ ደኣ? ባባ፣ ማማ፣ ፈሪህኩም ዲኹም? ክኾነለይ ኢለ ሓዳር ፈቲነዮ፣ ወሊደ ክስዕም ጾር ኣቦይ ከብርዮ። ቤተሰበይ ቤተሰባ ኣብዛ ጸባብ ገዛይ ተኣኪቦም ተኣጒዶም በዚሑ መከራይ። ቤተሰበይ ቤተሰቡ ኣብዛ ጸባብ ገዛይ ተኣኪቦም ተኣጒዶም በዚሑ መከራይ። ስቒልካዩ ናተይ ነገር፣ ስቒልካዩ ሕርር ኩምትር። ስቒልካዩ ናተይ ነገር፣ ስቒልካዩ ሕርር ኩምትር። ደሞዘይ ቁንጣሮ፣ ሽግረይ ግን ካዕቦ፣ ቤተይ ቤት ዕግርግር፣ ሰላም ዘይርከቦ። ሓደ